ሰላምታ ካብ CM ኤክስትራ ሾው ስፖርት። ብምቕዳም ርሑስ ቅንያት በዓል ናጽነት እናበልና፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐርብናዮ ዜናታት ክነሕልፈኩም ሰናይ ምክትታል። ኣብ ታሪኹ ሎሚ ዓመት መበል 37 ግዜኡ ዝካየድ ዘሎ ዙር ኢራን ሰሉስ 27 ጉንበት ብቐዳማይ መድረኹ ፈሊሙ። ኣብዛ ቀዳመይቲ መድረኽ ድማ ተቐዳደምቲ 153.8 ኪሎ ሜትር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ እቲ ኣብ ናይ ዞባ ማእከል ውድድራት ድሕሪ ምድማቑ ናብ ጀርመናዊት ክለብ ባይክ ኤድ ዝተጸንበረ ናይ ቅድም ኣባል ኣስቤኮ ሚልክያስ ማእከለ ንመወዳድርቱ በሊጹ ንውድድሩ ብ3 ሰዓትን 28 ደቂቕን 18 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ቱርካዊ ዮጊትን ኣባል ባይክ ኤድ ኤርትራዊ ዮኤል ሃብተኣብን ድማ ካልኣይን ሳልሳይን ተርታ ሒዞም ኣብ ፖዲዩም ዘደይብ ደረጃ ኣመዝጊቦም። ኣብዚ ውድድር ዝተሳተፉ ዝተረፉ ኤርትራውያን ተቐዳደምቲ ዝሕዝዎ ደረጃ ምስ ንዕዘብ፣ ካብ ዕዉት መድረኽ ሚልክያስ ማእከለ ግዜ ከይከሰሩ ኣባል ኢስታንቡል ቢግ ሼር ናትናኤል ብርሃነ ሓምሻይ፣ ወዲ ጋንቱ ኤቨን የማነ ሻምናይ፣ ኣባል ባይክ ኤድ ዳዊት የማነ ድማ መበል 51 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ሚልክያስ ማእከለ ዕድሚኡ ኣርኪብሉ ከምቶም ዓበይቲ ኣያታቱ ኣብ ቅንያት በዓል ናጽነት ንህዝቢ ኤርትራ ናይ ናጽነት ህያብ ኣበርኪቱ። ሚልክያስ ማእከለ ብማልያ ሓዳስ ክለቡ ባይክ ኤድ ናይ መድረኽ ዓወት ከመዝግብ ናይ ፍልማ ግዜ እዩ። ኣቐዲሙ ዝበለጸ ደረጃ ሚልክያስ ብማልያ ሓዳስ ክለቡ ባይክ ኤድ ዝጸንሐ ብ13 ሚያዝያ ኣብ ራብዓይ መድረኽ ዙር መርሲን ቱርኪ ተጎናጺፎ ዝነበረ ሳልሳይ ደረጃ እዩ። በዚ መሰረት ድማ ሚልክያስ ማእከለ ብ3 ሰዓትን 28 ደቂቕን 5 ካልኢትን ንዙር ኢራን ብመሪሕነቱ ክቕልሶ ጀሚሩ። ወዲ ጋንትኡን ወዲ ሃገሩን ዮኤል ሃብተኣብ ድማ ብ6 ካልኢታት ድሕሩ ይስዕቦ። ናትናኤል ብርሃነ ብ13 ካልኢታት ድሕሩ ሻምናይ፣ ኤቨን የማነ ብ13 ካልኢታት ድሕሩ መበል 11፣ ዳዊት የማነ እውን ብተመሳሳሊ ግዜ ድሕሩ መበል 51 ተርታ ሒዙ ኣሎ። ኢራናዊ ሓሰን ሰይፉላህ ፎርድ ብ4 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ክመርሕ እንከሎ፣ ሚልክያስ ማእከለ ድማ ብ2 ነጥቢ ካልኣይ ተርታ ሒዙ ኣሎ። ኣብ ናይ ብሉጽ መንእሰይ ሚልክያስ ማእከለ ንዮኤል ሃብተኣብ ኣኸቲሉ ቀዳማይ ኮይኑ ይመርሕ ኣሎ። ኤቨን የማነ ድማ ብ13 ካልኢታት ድሕሩ መበል 13 ተርታ ሒዙ ኣሎ። ብጋንታ ኢራን ቀዳመይቲ ኮይና ትመርሕ ኣላ። ብመዓልቲ ተበሊጸን ባይክ ኤድ ሳልሰይቲ፣ ኢስታንቡል ቢግ ሼር ድማ ሻውዐይቲ ተርታ ሒዛ ኣላ። ዙር ኢራን ረቡዕ 27 ጉንበት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 212 ኪሎ ሜትር ዝርሕቀታ ውድድር ክሽፍኑ እዮም። ድሕሪ ናይ መወዳእታ ናይ ዕረፍቲ መዓልቲ ዝተመልሰ ጂሮ ዲ ኢታልያ ሰሉስ 27 ጉንበት ብመበል 16 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 203 ኪሎ ሜትር ዝርሕቀታ ተራር ዓቐበታት ዘጠቓለለት መድረኽ እዮም ኣካይዶም። ኣብዛ ኣባላት ኣስታና ብሉጽ ብቕዓት ዘርኣዩላ ውድድር ኣጥቂዖም ዝኸዱ ክልተ ኣባላት ኣስታና፣ ኢጣልያውያን ክርስቲያን ስካሮንን ሎሬንዞ ፎርቱናቶን ንውድድሮም ብ5 ሰዓትን 35 ደቂቕን 5 ካልኢትን ብምዝዛም ቀዳማይን ካልኣይን ተርታ ሒዞም ሕንጻጽ ረጊጾም። ኣባል ሬድ ቡል ቦራ ኢጣልያዊ ጁልዮ ፒሊዛሪ ብ55 ካልኢታት ድሕሩ ሳልሳይ ተርታ ሒዙ። ኣባል ኤፍ ኤዱኬሽን ሪቻርድ ካራፓስ ብደቂቕን 10 ካልኢትን ድሕሩ ራብዓይ። ኣባል እስራኤል ፕሪምየር ቴክ ካናዳዊ ዴሪክ ጊ ብደቂቕን 23 ካልኢትን ድሕሩ ሓምሻይ። ኣባል ቲም ቪዝማ ሳይሞን ያተስ ብደቂቕን 52 ካልኢትን ድሕሩ ሻሙናይ። ኣባል ዩ ኢማራትስ ኢሳቅ ዴልቴሮ ብ2 ደቂቕን 46 ካልኢትን ድሕሩ መበል 13። ክዋን ኣይሶ ብ14 ደቂቕን 47 ካልኢትን ድሕሩ መበል 35። እቲ ኣብ ናይ ግራንድ ቱር ውድድራት ዘይዕድለኛ ተቐዳዳማይ ስሎቬናዊ ፕሪሞዝ ሮግሊች ድማ ብዘጋጠሞ ሓደጋ ውድድሩ ኣቋሪጹ። በዚ መሰረት ሜክሲካዊ ኣባል ዩ ኢማራትስ ኢሳቅ ዴልቴሮ ብ61 ሰዓትን 31 ደቂቕን 56 ካልኢትን መሪሕነቱ ዓቂቡ። ብሪጣንያዊ ኣባል ቲም ቪዝማ ኣዳም ያተስ ብ26 ካልኢት ድሕሩ ካልኣይ፣ ኢኳዶራዊ ሪቻርድ ካራፓስ ብ31 ካልኢት ድሕሩ ሳልሳይ፣ ካናዳዊ ዴሪክ ጊ ብደቂቕን 31 ካልኢትን ድሕሩ ራብዓይ፣ ኮሎምቢያዊ ኢጋን በርናል ድማ ብ3 ደቂቕን 23 ካልኢትን ድሕሩ ሻምናይ ተርታ ሒዙ ኣሎ። ብነጥቢ ማድስ ፔደርሰን ብ240 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ኦላፍ ኮይጅ ብ135 ነጥቢ ይስዕቦ። ኣባል ቲም ቪዝማ ወንት ቫን ኣርት ብ98 ነጥቢ ናብ ሳልሳይ ተርታ ደይቡ። ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብ319 ነጥቢ መሪሕነት ኣንበሳ ዓቐብ ኣስፊሑ ወጺኡ። ዕዉት መበል 16 መድረኽ ክርስቲያን ሳካሮኒ ብ125 ነጥቢ ናብ ካልኣይ ተርታ ደይቡ። ስጳኛዊ ክዋን ኣይሶ ድማ ብ54 ነጥቢ ናብ ሳልሳይ ተርታ ወሪዱ። ሜክሲካዊ ኢሳቅ ዴልቴሮ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ኢጣልያውያን ኣንቶኒዮ ቲበርን ጁልዮ ፒሊዛርን ድማ ይኽተልዎም። ብጋንታ UAE ኢማራትስ ቀዳመይቲ ኮይና ትመርሕ ኣላ። ጂሮ ኢጣልያ ረቡዕ 28 ጉንበት መበል 17 መድረኹ ኣብ ዝቕጽለሉ ተቐዳደምቲ 155 ኪሎ ሜትር ዝርሕቀታ ውድድር ከካይዱ እዮም። ኣርሰናል ወከልታ ምስ ወከልቲ ጊዮከርስ ሰዲዳ ድሕሪ ምቕናያ ነቲ ሽወደናዊ ኣጥቃዓይ ንምፍራም ወግዓዊ ቀዳማይ ጠለብ ሰዲዳ። ከም መግለጺ ኮሬ ዲማንሃ ዝተባህለት ፖርቱጋላዊት መርበብ ሓበሬታ፣ ወከልቲ ኣርሰናል ናይ ደቂ ኣንስትዮ እታ ጋንታ ብቐዳም ኣንጻር ባርሴሎና ኣብ ተካይዶ ዝነበረት ናይ ቻምፒየንስ ሊግ ናይ ፍጻመ ጸወታ ኣብ ሊዝበን ተረኺቦም ምስ ወኪል ጊዮከርስ ዝኾነ ሃካን ሰቲንካያ ከም ዝተራኸቡ ሓቢራ። ብዘይካዚ እታ መርበብ ሓበሬታ ኣርሰናል 62 ሚልዮን ፓውንድ ዝግመት ቀዳማይ ወግዓዊ ጠለብ ናብ ስፖርቲንግ ሊዝበን ከም ዘቕረበት ድማ ገሊጻ። ብዘይካዚ ጊዮከርስ ናብ ኣርሰናል ንኽጽንበር እንተተሰማሚዑ 10 ሚልዮን ፓውንድ ናይ ፌርምኡ ግንዖ ክረክብን ዓመታዊ ድማ 5.8 ሚልዮን ፓውንድ ኣታዊ ዝግበረሉ ጠለባት ሒዛ ቀሪባ ከም ዘላ ተገሊጹ። ወኪል ጊዮከርስ ሰቲንካያ ድማ ነዚ ብኣርሰናል ቀሪቡ ዘሎ ጠለባት ናብ ፕሬዚደንት ስፖርቲንግ ሊዝበን ፍሬዴሪኮ ቫራንደስ ከቕርቦ እዩ። ካብ ኣርሰናል ብተወሳኺ ማንቸስተር ዩናይትድ፣ ባየር ሙኒክን ካብ ጊዮከርስ ተገዳስነት የሕዲረን እንተሃለዋ፣ ኣርሰናል ግን ነቲ ዝሓሸ ናይ ምፍራም ተኽእሎ ሒዛ ዘላ ጋንታ ምዃና እውን ይንገረላ። ጊዮከርስ ኣብዚ ድሮ መዛዘም ረኺቡ ዘሎ ናይ ውድድር ዓመት ኣብ ኩሎም ውድድራት ኣብ ዘካየዶም 52 ግጥማት 45 ሸቶን 13 ናይ ሸቶ ቀረብን ገይሩ ኣሎ። ካብ ዜናታት ኣርሰናል ከይወፀና ስማ ኣብ መድረክ ኤውሮጳ ምስ ዝርከቡ ኣጥቃዕቲ ዘየዕረፈ ዘሎ ጋነርስ ኣብ ዝሓለፈ 24 ሰዓታት ስማ ምስ ኣርጀንቲናዊ ኣጥቃዓይ ኣትለቲኮ ማድሪድ ጁልያን ኣልቫረዝ ክተሓዝ ክኢሉ ኣሎ። እቲ ምንጪ ከም ዝሕብሮ ድማ ኣርሰናል ንኣልቫረዝ ንምዕዳግ ልዕሊ እተን ኣብ ዙርያኡ ዝዝንብያ ዘለዋ ጋንታታት ኣበርቲዓ ትሰርሕ ምህላዋ ዝገልጽ እዩ። ዝሓለፈ ክረምቲ ብኣላይነት ህሉው ስፖርቲንግ ዳይሬክተር ኣርሰናል ኣንድሬ ቤርታ ተመሪሑ ካብ ማንቸስተር ሲቲ ናብ ኣትለቲኮ ማድሪድ ዝገዓዘ ጁልያን ኣልቫረዝ ኣብ ቀዳመይቲ ናይ ውድድር ዓመቱ ካብ ዘካየዶም 54 ግጥማት 29 ሸቶ ምስ ሸውዓተ ቀረብ ብምብርካቱ ብውልቁ መሳጢ ዝበሃል ናይ ውድድር ዓመት ዘሕለፈ ተጻዋታይ እዩ። ኣልቫረዝ ኣብ ቀዳመይቲ ዓመቱ ዘርኣዮ መሳጢ ቁመና ድማ የዒንቲ ዓበይቲ ክለባት ኤውሮጳ ባየር ሙኒክ፣ ባርሴሎና፣ ሊቨርፑል፣ ኣርሰናል ኣብ ልዕሊኡ ክዝንብያ ቀሲብወን ኣሎ። ከም መግለጺ ማርካ ግን ኣርሰናል እታ ብዝያዳ በርቲዓ ትሰርሕ ዘላ ጋንታ ምዃና ትገልጽ። ይኹን እምበር ከም መግለጺ ማርካ ኣርሰናል ንኣልቫረዝ ንምዕዳግ ተካይዶ ዘላ መስርሕ ተፈጻምነት ናይ ምርካብ ተኽእሎ ትሑት ምዃኑ ትገልጽ። ዘቕረበቶ ምኽንያት ድማ እቲ ኣጥቃዓይ ኣብ ማድሪድ ሕጉስ ከም ዘሎን ካብታ ጋንታ ወጺኡ ናብ መድረክ ፕሪምየር ሊግ ክምለስ ድላይ ከም ዘይብሉን እያ ትገልጽ። ንኻልኣይቲ ጋንታ ሪያል ማድሪድ ክዕልም ዝጸንሐ ስጳኛዊ ናይ ቅድም ተጻዋታይ እታ ጋንታ ራውል ካብቲ ዝነበሮ መዝነት ብገዛእ ፍቓዱ ከም ዝወረደ ብወግዒ ኣፍሊጡ። ካብ 2018 ጀሚሩ ኣብ ሲስተም ሪያል ማድሪድ ክሰርሕ ዝጀመረ ራውል ኣብ 2019 እዩ ንኻልኣይቲ ጋንታ ሪያል ማድሪድ ካስቲላ ከሰልጥን ናይ ስራሕ ፍቓድ ረኺቡ። ራውል ፈለማ ንስራሕ ካስቲላ ክርከቦ እንከሎ ከምቲ ዚኔዲን ዚዳን ኣብ ካስቴላ ኣቢሉ ንቐዳመይቲ ጋንታ ማድሪድ ክዕልም ዝበቕዐ ንሱ እውን ተመሳሳሊ ሓሳብን ተስፋን እዩ ነይርዎ። ይኹን ግን ሓሳባቱ ክሳኽዓሉ ኣይከኣለን። እነሆ ድማ ማድሪድ ንዛቪ ኣሎንሶ ድሕሪ ምቑጻራ ኣሰልጣኒ ኣንቸሎቲ ስዒቡ ካብታ ጋንታ ተፋንዩ ኣሎ። ካብ ኣልነስር ክወጽእ ከም ዝኽእል ዝንገረሉ ዘሎ ፖርቱጋላዊ ክርስቲያኖ ሮናልዶ ንኻልኣይ ተኸታታሊ ዓመቱ ዝበለጸ ኣመዝጋቢ ሸቶ ስዑዲ ፕሮ ሊግ ኮይኑ ክብሩ ዓቂቡ። ሮናልዶ ኣብዚ ክለቡ ኣልነስር ብናይ 3 ብ2 ስዕረት ብኣልፋትሕ ናይዚ ዓመት ሕሳባ ዝዓጸወትሉ ሊግ ስዑዲ ዓረብ 25 ሸቶታት ከመዝግብ እንከሎ ኣብ ኩሎም ውድድራት ድማ 35 ሸቶታት እዩ ኣመዝጊቡ። ሮናልዶ ዝሓለፈ ዓመት ነዚ ሽልማት ኣብ ዝዓተረሉ ካብዚ ናይ ሎሚ ዓመታት ሸቶታት ብናይ 10 ሸቶ ወሰኽ እዩ ተዓዊትሉ ነይሩ። ሮናልዶ ነዚ ሽልማት ክዓትር ዝበቕዐ ነቲ ኣብ ፋልማይ ዓመቱ ማልያ ኣል ኣህሊ ለቢሱ 23 ሸቶታት ዘመዝገበ ኢቫን ቶኒን ምስ ኣል ኢትሓድ ብምዃን ዋንጫ ሊግ ስዑዲ ዓረብ ዝዓተረ ኣብ ጉዕዞ ዓወት ክለቡ ድማ 21 ሸቶታት ዘመዝገበ ካሪም ቤንዘማን በሊጹ እዩ። ንብሩኖ ፈርናንደዝ ካብ ማንቸስተር ዩናይትድ ንምውሳድ ኣበርቲዓ ትሰርሕ ዘላ ዝንገረላ ስዑዳዊት ክለብ ኣልሂላል ነቲ ኣከፋፋሊ ንምውሳድ ንእትገብሮ ዘላ መስርሕ ብቕልጡፍ ተጻፋፍነት ንምርካብ እቲ ኣከፋፋሊ ውሳኔኡ ከፍልጣ ናይ 72 ሰዓታት ገደብ ግዜ ሂባቶ ከም ዘላ ደይሊ ሜይል ሓቢራ። ኣልሂላል ኣብቲ ንብሩኖ ኣቕሪባቱ ዘላ መወናወኒ ጠለብ ኣብ ማንቸስተር ዩናይትድ ካብ ዝወስዶ ዘሎ ሰሙናዊ 200,000 ናብ 700,000 ፓውንድ ከተደይበሉ እያ ሕቶ ኣቕሪባትሉ። እዚ ማለት ድማ ብሩኖ ኣብ ውሽጢ 3 ዓመታት 200 ሚልዮን ፓውንድ ምስ ተወሳኺ መቑሽሽ ናብ ካዝና ሕሳቡ ኣታዊ ክገብር ክኽእል እዩ። ኣብ ዕድጊ ብሩኖ ግዜ ከተጥፍእ መደብ ከም ዘይብላ ዝንገረላ ኣልሂላል ብሩኖ ነዚ ቀሪቡሉ ዘሎ ጠለብ ኣሰላሲሉ ክቕበሎ ወይ ክነጽጎ ኣብ ውሽጢ 72 ሰዓታት ከፍልጣ ጻውዒት ልኢኻ ኣላ። ወከልቲ ብሩኖ ምስ ወከልቲ ኣልሂላል ኣብ ቀጻሊ ዘተ ከም ዝጸንሑን ሕጂ ድማ እቲ ጠለብ ከም ዝቐረብሉን ተሓቢሩ። ብሩኖ ክሳብ ሓሙስ ኣብ ዘሎ ግዜ ውሳነ ቆሪጹ ከፍልጥ ድማ ናይ ገደብ ግዜ ተዋሂብዎ ኣሎ። ብሩኖ ንጻውዒት ኣልሂላል ዝቕበሎ እንተኾይኑ እታ ስዑዳዊት ጋንታ መዐደጊኡ ንማንቸስተር ዩናይትድ 100 ሚልዮን ፓውንድ ክትቅርበላ ድልውቲ ኣላ። ብሩኖ ድሕሪ ስዕረት ብቶተንሃም ኣብ ናይ ፍጻመ ጸወታ ኤውሮጳውያን ሊግ ካብ ኦልድትራፎርድ ክወጽእ ከም ዘይደሊ ገሊጹ እዩ። ኣልሂላል ፈርናንደዝ ውሳንኡ ከፍልጣ ገደብ ግዜ ዝገበረትሉ እቲ መስርሕ ምስ ዘይሰልጣ ቅድሚ ምጅማር ዋንጫ ክለባት ዓለም ኣንፈታ ናብ ኣካፋሊ ኣስቶን ቪላ ዩሪ ቴለማንስ ወይ ድማ ኣካፋሊ ኣትላንታ ብራዚላዊ ኤደርሰን ንምግባር እዩ። ማንቸስተር ሲቲ ኣብ ዕድጊ ፈረንሳዊ ኣካፋሊ ሊዮን ቸርኪ ምእታዋ ቴሌግራፍ ስፖርት ሓቢራ። ወዲ 21 ዓመት ቸርኪ ኣቐዲሙ ኣብ ክራማት ካብታ ጋንታ ክወጽእ ምዃኑ ብውልቁ ድሒሩ ድማ ክለቡ ወግዓዊ መግለጺኡ ኣውጺኦም እዮም። ኣብ መድረኽ ፕሪምየር ሊግ ናይ ምጽዋት ክቱር ድሌት ከም ዘለዎ ዝንገረሉ ቸርኪ ክሳብ 20 ሚልዮን ፓውንድ ዝትመን መፍረሲ ውዕል ዘለዎም ሓደ ካብቲ ስዋት ኣካፈልቲ ናይዚ ግዜ እዩ። ኣባል ሃገራዊት ጋንታ ፈረንሳ ትሕቲ 21 ዓመት ዝኾነ ቸርኪ ኣብ ኩሎም ውድድራት ሊዮን ናይዚ ዓመት 12 ሸቶ ከመዝግብ እንከሎ 20 ናይ ሸቶ ቀረብ ድማ ገይሩ። ካብ ማንቸስተር ሲቲ ብተወሳኺ ማንቸስተር ዩናይትድን ቶተንሃምን ኣቐዲመን ኣብ ልዕሊ ቸርኪ ተገዳስነት የሕዲረን ዝጸንሓ ጋንታታት እየን። ኣብ መወዳእታ ሓጸርቲ ዜናታት። ጉዳይ መጻኢ ምስ በዓልቲ ቤቱ ተዛትዩ ክውስን ምዃኑ ዝሓበረ ሓላው ውድድራት ባርሴሎና ቸዝኒ ንተወሳኺ ሓደ ዓመት ኣብታ ጋንታ ክጸንሕ ተሰማሚዑ። ዋንጫ ሰሪኣ ዝዓተሩ ተጻወትቲ ናፖሊ ምስቲ ሓድሽ ጳጳስ ኮይኑ ዝተመርጸ ሊዮ ተራኺቦም። ኣብቲ ስነ ስርዓት ድማ ኩሎም ተጻወትቲ ናፖሊ፣ ኣሰልጣኒ ኣንቶኒዮ ኮንተን ፕሬዚደንት ዲ ሎረንቲስን ተራኺቦም። ናፖሊ ናይ ኩሎም ተጻወትታ ፌርማ ዝዓለባ ቁጽሪ 10 ማልያ ድማ ከም ህያብ ኣበርኪቶምሉ። ብዘመዝገበኦም ብዙሕ ሸቶታት ሽልማት ወርቂ ጫማ መድረኽ ኤውሮጳን ላሊጋን ዝዓተረ ኪልያን ምባፐ ድሕሪ ዋንጫ ክለባት ዓለም ቁጽሪ 10 ማልያ ማድሪድ ክርከብ እዩ። እዛ ማልያ ኣቐዲማ ብሉካ ሞድሪች ክትውደ ድሕሪ ምጽንሓ እቲ ክሮኤሽያዊ ድሕሪ ዋንጫ ክለባት ዓለም ካብ ማድሪድ ክወጽእ ምዃኑ ድሕሪ ምሕባሩ ድማ እታ ማልያ ናብ ኪልያን ምባፐ ከተሰጋገር እያ። ላሚን ያማል ንተወሰኽቲ ዓመታት ኣብ ባርሴሎና ዘጽንሖ ውዕል ፈሪሙ። በዚ ሓድሽ ውዕል መሰረት ያማል ክሳብ 2031 ንተወሰኽቲ 6 ዓመታት ኣብ ባርሴሎና ክጻወት እዩ። እዚ ሓድሽ ውዕል ናይ መሃያ ወሰኽን ዝተፈላለዩ መቑሽሽን ዝሓወሰ እዩ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም። መስመርና ወትሩ ድርዕና።